መጠጊያ፣ መጠጊያ ያደረገው ሰው ተማምኖ ይኖራል፣ የለም ያሰጋው። ልዑልን መጠጊያ፣ መጠጊያ። ሃሌሉያ። ካብ ትማሊ ሎሚ ፍቕሩ በዚሕለይ፣ ኣብ ጸጽባሕ ሓድሽ ኮይኑ ናተገልጽለይ። እንታይ እሞ ክብል፣ እንታይ ክገብር፣ ድሌተይ ንሱዩ ንስሙ ዝምር። ሃሌሉያ፣ ራማና ማጋላ ቦሽ ብል። ድሌተይ ንሱዩ ንስሙ ዝምር። ካብ ትማሊ ሎሚ ፍቕሩ በዚሕለይ፣ ጽባሕ ሓድሽ ኮይኑ ናትገልጽለይ። እንታይ እሞ ክብል፣ እንታይ ክገብር፣ ድሌተይ ንሱዩ ንስሙ ዝምር። ሃሌሉያ። ኣብ ትማሊ ሎሚ ፍቕሩ በዚሕለይ፣ ኣብ ጸጽባሕ ሓድሽ ኮይኑ እናተገልጸለይ። እንታይ እሞ ክብል፣ ድሌተይ ንሱዩ ንስሙ ዝምር። ሃሌሉያ። እስከ ኩላህና እስከ መንፈስ ኮይና እግዚኣብሔር ሎማዓንቲ እውን ክዛረበና ብቃሉ፣ ቃሉ ልኢኹ ፈወሶም ስለ ዝብል፣ እስከ ኩላህና እግዚኣብሔር ሎማዓንቲ ብቃሉ ክዛረበና፣ እግዚኣብሔር ቃሉ እዩ ዝልእኽ። ሃሌሉያ። ንእግዚኣብሔር ኩሉ ግዜ ይባርኾ፣ ውዳሴኡ ንሓዋሩ ኣብ ኣፈየን። ነፍሰይ ብእግዚኣብሔር ክትሕበን፣ ትሑታት እዚ ሰሚዖም ክሕጎሱ እዮም። ንእግዚኣብሔር ምሳይ ኣዕብይዎ፣ ንስሙ ሓቢርና ልዕል ነብሎ። ንእግዚኣብሔር ደለኽዎ፣ ንሱ ኸኣ መለሰለይ፣ ካብ ኩሉ ፍርሃተይ ኣናገፈኒ። ናብኡ ዝጥምቱ የንጸባርቑ፣ ገጾምን ከቶ ኣይሓፍርን። እዚ መስኪን ዝኣወየ፣ እግዚኣብሔር ሰምዖ፣ ካብ ኩሉ ጸበብኡ ኸኣ ኣናገፎ እዩ ዝብል እቲ ጽሑፍ። እግዚኣብሔር ኣምላኽና ነመስግነካ ኣለና። ስለ ቃልካ ተመስገን፣ ስለ ኣምልኾ እግዚኣብሔር። ብኹሉ ብመንፈስካ ክትራኸበና ስለ ጽናሕካ ጎይታ ተመስገን። ሕጂ ኸኣ ኩሎም ደቅኺ ብእግዚኣብሔር ዝተምሃሩ ክኾኑ እዮም። ሰላም ደቅኻ ክዓቢ ከም ተባህለ መንፈስ ቅዱስ ክትምህረና ብኢየሱስ ክርስቶስ ስም ንጽሊ ኣለና። ስጋን ደምን ኩሉ ጸጥ ይበል። መንፈስካ ብሓይሊ ክንቀሳቐስ ንጽሊ ኣለና። መንፈስ ቅዱስ ንስኻ ተቖጻጸረና። ዝቃወም ዝጻረር ኩሉ ናይ ጸልማት ኣሰራርሓ ብሽም የሱስ ንኣስሮ ኣለና። መንፈስካ ብሓይሊ ይንቀሳቐስ ብሽም የሱስ፣ ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ዝሓለፈ ግዜ ሰንበት ተምሃርናዮ፣ ናብኡ ዝጥምቱ የንጸባርቑ፣ ገጾም ከኣ ኮቶ ኣይሓፍርን እዩ ዝብል ክቕጽሎ ሎማዓንቲ እውን ካልኣይ ክፍሊ ማለት እዩ። ስለዚ ዝሓለፈ ናይ ዳዊት ኢና ርኢና ነይርና። ዳዊት ኣብ ቅድሚ ኣቢሜሌክ ዕቡድ ኮይኑ ናብ ፍልስጤም ናብ ምስ ከደ፣ ኣብ ኢድ እቲ ንጉስ ምስ ኣተወ ዝገበሮ ብዙሕ ነገር ከቢድዎ፣ ኣብ ከቢድ ግዜ ዝዘመሮ ግዜ ፈሪሁ ዝዘመሮ መዝሙር እዩ ኣብዚ ዘሎ ማለት እዩ። ስለዚ ንእግዚኣብሔር ድለይኽዎ፣ ንሱ ኸኣ መለሰለይ፣ ካብ ኩሉ ፍርሃተይ ኣናገፈኒ ኢሉ ናብኡ ዝጥምቱ ግና እንታይ ኢሉ? የንጸባርቑ፣ ገጾም ከኣ ከቶ እንታይ ይከውን ኢሉ? ኣይሓፍርን ኢሉ። ስለዚ ሰብ ናብ ኩነታቱ እንድሕር ዝጥምት ኮይኑ ይወድቕ እዩ። ሰብ ናብ ርእሱ ዝጥምት ተኾይኑ ይወድቕ እዩ። ሰብ ናብ ሰይጣን ዝጥምት ተኾይኑ ይወድቕ እዩ። ሰብ ግን ናብ እግዚኣብሔር ዝጥምት ተኾይኑ የንጸባርቕ ኢልና። ስለዚ ዳዊት እዚ ምስ ገበረሉ እግዚኣብሔር በቃ ፈሪሁ ዝነበረ እዚ መስኪን ዝኣወየ ኢሉ እግዚኣብሔር ከኣ ሰምዖ። እግዚኣብሔር በቃ መስኪን ናብ እግዚኣብሔር ከእዊ ከሎ እግዚኣብሔር እንታይ ይገብሮ እዩ? ይሰምዖ እዩ። ስለዚ ናብ እግዚኣብሔር ክንጥምት ግን እግዚኣብሔር ዝደልየና። እቲ ምስኪን ንእግዚኣብሔር እንድሕር ጠሚትዎ ይብርትዕ፣ ካብ ድኻሙ ይብርትዕ፣ ካብ ውድቀቱ ይትስእ፣ ካብቲ ከቢብዎ ዘሎ ኸኣ እንታይ ይኸውን? ንቕድሚት ገጹ ይኸይድ። ስለዚ ናብኡ ዝጥምቱ የንጸባርቑ፣ ገጾም ከኣ ከቶ ኣይሓፍርን ኢሉ። ኣብ መዝሙር 36 ከምዚ ድብል ኣሎ፣ ኣነ ግና ንገጽካ ብጽድቂ ክርእዮ እየ፣ ምስ ነቓሕኩ ኸኣ ብትርኢት ገጽካ እንታይ ክኸውን እየ ኢሉ? ክጸግብ እየ። ኣነ ግና ንገጽካ ብምንታይ ክርእዮ እየ? ብጽድቂ ክርእዮ እየ። ስለዚ ዳዊት ንእግዚኣብሔር ይጥምት ነይሩ። ምጥማቱ ናብ እግዚኣብሔር ይገብር ነይሩ። ንእግዚኣብሔር እዩ ዝርእዮ ነይሩ። ኣብ መዝሙር 116 ክዛረብ ከሎ ንእግዚኣብሔር ኣብ ቅድመይ ኩሉ ግዜ ንእግዚኣብሔር ኣብ ቅድመይ ገይረዮ፣ ብየማነይ ስለ ዝኾነ ኸኣ እንታይ ይከውን ኢሉ? ኣይናወጽን እየ። ሎሚ ዘናውጸና ንእግዚኣብሔር ዘይምጥማት እዩ። ናብ እግዚኣብሔር ዘይምርኣይ እዩ። ናብ እግዚኣብሔር ዘይምምልካት እዩ። ናብ ኩነታትና ክንጥምት ፍቓድ እግዚኣብሔር ኣይኮነን። ዝሓለፈ ዝረኣናዮ ንሱ እዩ ነይሩ። ስለዚ ናብ እግዚኣብሔር ንጠምት። ጠምትዎ ስለ ዝበለና ናብኡ ክንጥምት ከለና ኸኣ እንታይ ይኸውን? መጽሓፍ ቅዱስ ገጽና የንጸባርቕ። ሰብ ናብ ርእሱ ክጥምት ከሎ እዩ ክወድቕ ዝጅምር። ናብ ርእሱ ክጥምት ከሎ እዩ ተመን ክነኽሶ ዝጅምር። ናብ ርእሱ ክጥምት ከሎ ኸኣ እንታይ ይኸውን? ይወድቕ። ናብኡ ክጥምት ከሎ ግን እንዳበርትዐ፣ ገጹ እንዳንጸባረቐ፣ መጽሓፍ ቅዱስ ክዛረብ ከሎ ናይ ጻድቕ መብራህቲ ከም ብርሃን ወገግታ እያ። ፍጹም መዓልቲ ክሳዕ ዝኸውን ከኣ እንታይ ይኸውን ኢሉ? እናወሰኸት ትበርህ፣ እናወሰኸት እያ ትበርህ። ስለዚ ናብኡ ዝጥምት ሰብ ገጹ ኩሉ ሻዕ ሻይን እንዳኾነ እዩ ዝኸይድ። ኣይደሃልን እዩ፣ ኣይሓፍርን እዩ፣ ኣይወድቕን እዩ። ንምንታይ? ዝጥምቶ ንእግዚኣብሔር እዩ። ስለዚ ዳዊት ንእግዚኣብሔር ምስ ጠመቶ ስለ ዘይሓፈረ ንእግዚኣብሔር ኩሉ ግዜ ባርኾ ኣለኹ ኢሉ። ውዳሴኡ ኸኣ ንሓዋሩ ኣብ ኣፈየን። ነፍሰይ ብእግዚኣብሔር ክትሕበን እያ። ትሑታት እዚ ሰሚዖም እንታይ ክኾኑ እዮም? ክሕጎሱ እዮም። ንእግዚኣብሔር ምሳይ ኣዕብይዎ፣ ንስሙ ሓቢርና ልዕል ነብሎ ኢሉ። ልዕል ከብሎ ጀሚሩ። ንእግዚኣብሔር ከመስግኖ ጀሚሩ። ንምንታይ? እግዚኣብሔር ካብቲ ፈሪህዎ ዝነበረ ዓዘቕቲ ስለ ዘውፅኦ። ንምንታይ? ናብኡ ስለ ዝጠመተ። ናብኡ ዝጥምቱ የንጸባርቑ። ስለዚ እዚ መስኪን ዝኣወየ እግዚኣብሔር ከኣ ሰምዖ፣ ካብ ኩሉ ጸበብኡ ከኣ ኣናገፎ ይብለና። ስለዚ እግዚኣብሔር ዘናግፍ ኣምላኽ እዩ ነቶም ናብኡ ዝጥምትዎ። ስለዚ ዳዊት ኣብ ዘመኑ ኩሉ ንእግዚኣብሔር እዩ ዝጥምት ነይሩ። ምጥማቱ ኩሉ ሻዕ ንእግዚኣብሔር እዩ። ንምንታይ? ሰብ ይቕየር እዩ፣ ኩነታት ይቕየር እዩ፣ ዘለና ኩሉ ነገር ይቀያየር እዩ። እግዚኣብሔር ግን ኣይቅየርን እዩ። የሱስ ክርስቶስ ትማልን ሎምን ንዘለዓለምን ንሱ እዩ፣ ኣይቅየርን እዩ። ስለዚ ነቲ ዘይቅየር እግዚኣብሔር ክዛረቦም ከሎ ንደቂ እስራኤል፣ ኣቱም ደቂ ያዕቆብ፣ እግዚኣብሔር ስለ ዘይተለወጠስ ኣይጠፋእኹምን ኢሉ። እግዚኣብሔር ኣይልወጥን እዩ። ስለዚ ንሕና ጥራይ ናብኡ ክንጥምት ኣለና። ናብኡ ዝጥምቱ የንጸባርቑ። ሙሴ እንድሕር ርኢናዮ፣ ሙሴ ኸኣ ንእግዚኣብሔር ዝጥምት ሰብ ነይሩ። ናብ እግዚኣብሔር ዝርኢ፣ ናብ እግዚኣብሔር ዝቐርብ፣ ገጽ እግዚኣብሔር ዝደሊ፣ ገጹ ዘንጸባርቕ ዝነበረ ሙሴ ንእግዚኣብሔር ይጥምት ነይሩ። ናብኡ ዝጠመቱ ሰባት ኣይሓፈሩን። ገጾም ኣንጸባሪቑ። ዳዊት ገጹ ኣንጸባሪቑ ኣይሓፈረን። ሙሴ ኸኣ ገጹ ኣንጸባሪቑ ኣይሓፈረን። ዘጸኣት ምዕራፍ 24 ናብቲ ኸረን ምስ ደየበ ከምዚ ኮይኑ፣ ኣብ ዘጸኣት 24 ከምዚ ኮይኑ ሙሴ ኩሉ ግዜ 40 መዓልትን 40 ለይትን ምስ ጾመ፣ ዘጸኣት ምዕራፍ 24 ቅድም ከንብቤ፣ ኢየሱስ ክርስቶስ ጎይታ እዩ። ስለዚ ምስክር እዮም እዚኦም። ዳዊት ምስክር እዩ፣ ሙሴ ኸኣ ምስክር እዩ። ናብ እግዚኣብሔር ጠሚቶም እንታይ ገበሩን? ኣይሓፈሩን። እግዚኣብሔር ናብኡ ዝጥምቱ፣ ናብኡ ዝምልከቱ ሰብ ኣየሕፍሮምን እዩ። 24 ካብ ፍቕዲ 15 ከምዚ ይብል፣ ሙሴ ድማ ናብ ከረን ደየበ፣ ነቲ ኸረን ከኣ ደበና ኣጐልበቦ። ክብሪ እግዚኣብሔር ድማ ኣብቲ ኸረን ሲና ተቐመጠ። እቲ ደበና ኸኣ ሽዱሽተ መዓልቲ ኣጐልበቦ። በታ ሳብዐይቲ መዓልቲ ድማ ንሙሴ ኻብ ማእከል እቲ ደበና ጸውዖ። ትርኢት ክብሪ እግዚኣብሔር ድማ ነዒንቲ ደቂ እስራኤል ከም ዝባላዕ ሓዊ ኾይኑ ኣብ ርእሲ እቲ ኸረን ተራእዮም። ሙሴ ናብ ማእከል እቲ ደበና ኣተወ፣ ናብቲ ኸረን እውን ደየበ። ሙሴ ኣብቲ ኸረን 40 መዓልትን ለይትን ገበረ ይብለና። ስለዚ ናብቲ ክብሪ ክኣቱ ከሎ ጸይሙ ንእግዚኣብሔር ገጹ ክደሊ፣ እቲ መጽሓፍ ናይ ብሉይ ኪዳን ከምጽ፣ እዘን ሓሙሽተ መጽሓፍቲ ከምጽእ እንከሎ ኣብቲ ኸረን ኮይኑ እቲ ሕጊ ክቕበሎ ከሎ 40 መዓልትን 40 ለይትን ምስ ጾመ ገጽ ሙሴ ኣንጸባሪቑ። ደቂ እስራኤል ነቲ ክብሪ ክርእይዎ ከለዉ ስጋዕ ገጾም ክርእይዎ ዘይክእሉ ኮይኖም። ስለዚ ናብ እግዚኣብሔር ክንጥምት ከለና ካብቲ ናይ እግዚኣብሔር ብርሃን ተላዓለ፣ ካብቲ ናይ እግዚኣብሔር ክብሪ ዝተላዓለ ዋላ እቲ ቆርበትና ይቕየር ኣንጸባሪቑ። ስለዚ ሙሴ ናብ ደቂ እስራኤል ክመጽእ ከሎ ካብቲ ክብሪ ተላዓለ ገጽካ እንታይ ግበሮ ብልዎ ነይሮም? ክርእይዎ ስለ ዘይከኣሉ ኣገልቢብዎ። ናብ ደቂ እስራኤል ክመጽእ ከሎ ካብቲ ክብሪ፣ ካብቲ ኸረን ገጹ የገልብቦ ነይሩ። ንምንታይ? ደቂ እስራኤል ክርእይዎ ይከኣሉን ካብቲ ክብሪ ተላዓለ፣ ካብቲ ናይ እግዚኣብሔር ክብሪ። ንምንታይ? ምስቲ ብርሃን ዝኾነ እግዚኣብሔር ስለ ዝወዓለ፣ ምስኡ ክደልዮ ስለ ዝወዓለ ገጹ ቆርበቱ ከንጸባርቕ ጀሚሩ። ስለዚ ሸፍነልና ክብልዎ ጀሚሮም። ክርእይዎ ኣይከኣሉን። ካብ ምንታይ ተላዓለ እንድሕር ኢልና፣ ሙሴ ኩሉ ግዜ ንእግዚኣብሔር እንታይ ይብሎ ነይሩ? ኣብ መዝሙር፣ ኣብ ዘጸኣት 35 ኣብ ዝኾነ መገዱ ንስኻ ምሳና ዘይትኸይድ እንድሕር ኮይንካ ኣይተደይበና። ኣደይቦ ትብለኒ ኣለኻ ንህዝብኻ፣ ንስኻ ምሳና እንድሕር ዘይትኸይድ ኮይንካ ግን ኣይንድይብን ኢና። እግዚኣብሔር መልኣኸይ ክልእኸ ምስ በሎ፣ ንስኻ ምሳና ዘይትድይብ እንድሕር ኮይንካ ኣይንድይብን ኢና ኢሉ። ኣነ ንህዝብኻን ካብ ካልእ ህዝቢ ዘፍልየና እንታይ ድዩ ኢሉ? ንስኻ ምሳና ምህላው ዶ ኣይኮነን? ክብርኻ ምሳና ምህላው ዶ ኣይኮነን? ስለዚ ሙሴ ኩሉ ግዜ ንእግዚኣብሔር እንታይ ኢልዎ? ክብርኻ ርእየኒ ኢልዎ መወዳእታ። ክብርኻ ርእየኒ። እግዚኣብሔር ከኣ ክብረይ ርእዩ ብህይወት ክነብር ስለ ዘይክእል ገጸይ ክትርእዮ ትኽእልኒ ኢኻ ኢልዎ። ኣብ ከውሒ ክሓብኣካ እየ፣ ብድሕረይ ሽዑ እንታይ ክትገብረኒ ኢኻ ኢልዎ? ክትርእየኒ ኢኻ ኢልዎ። ስጋዕ ከምዚ ነይሩ። ደቂ እስራኤል ከምኡ ኣይልምኑን እዮም ነይሮም። ሙሴ ግን ደቂ እስራኤል ተኣምራቱ እዮም ዝደልዩ ነይሮም። ተኣምራት ክኾነሎም ጥራይ። ሙሴ ግን መገድታቱ፣ ሙሴ ግን ናይ እግዚኣብሔር ፕሪንስፕል፣ እቲ ሕጊ በቃ ክብርኻ ርእየኒ፣ ገጽካ ርእየኒ፣ መገድኻ ፍልጠኒ እዩ ድብል ነይሩ ሙሴ። ስለዚ ኣብ ዘጸኣት 34 ካልኣይ ግዜ ናብቲ ኸረን ምስ ደየበ፣ ኣብቲ ቀዳማይ እቲ ምስ ኣጓሃይዎ፣ እቲ ሒዝዎ ዝነበረ ጽላት ሰይሩ ክስታይ ምስ ኮነ፣ መበል ካልኣይ ደይቡ ናብ እግዚኣብሔር ክስታይ ምስ ኮነ፣ ከምዚ ኢልዎም ኣብ መበል ዘጸኣት 34 ካብ ፍቕዲ 29 ከምዚ ድብል ኣሎ። ኢየሱስ ክርስቶስ ጎይታ እዩ። ስለዚ እንታይ እዩ? ናብኡ ንጠምት። ሙሴ ናብ እግዚኣብሔር እዩ ዝጥምት ነይሩ። ካብቲ ክብሪ እተላዕለ ኸኣ ገጹ የንጸባርቕ ነይሩ። እንዳንጸባረቕና ክንከይድ እንድሕር ኮይኑ ንእግዚኣብሔር ኩሉ ግዜ ክንደልዮ ኣለና። ካብ 29 ከምዚ ድብል ኣሎ። ኮነ ኸኣ ሙሴ ካብቲ ኸረን ሲና ክወርድ ከሎ፣ በቲ ካብ ከረን ምውራድ እተን ክልተ ጽላት ምስክር ኣብ ኢዱ ሙሴ ነበራ። ሙሴ ምስ እግዚኣብሔር ብምዝራብ እቲ ቆርበት ገጹ ከም ዘንጸባረቐ ኣይፈለጠን። ኣሮን ኩሎም ደቂ እስራኤል ንሙሴ ምስ ረኣይዎ፣ ቆርበት ገጹ የንጸባርቕ ነበረ እሞ ናብኡ ምቕራብ ፈርሁ ኢሉ። ገጹ ከንጸባርቕ ምስ ጀመረሲ እሱ ይፍለጦን እዩ ነይሩ። ናብቲ ህዝቢ ክቐርብ ከሎ፣ ናብ ደቂ እስራኤል ክቐርብ ከሎ፣ ናብ ኣሮን ክቐርብ ከሎ ግን ገጽካ ኣንጸባሪቑ፣ ገጽካ እንታይ ግበሮ ብሎ ነይሮም? ሸፍኖ ብሎ ነይሮም። ምስ እግዚኣብሔር ዝውዕል ሰብ ገጹ እዩ ዘንጸባርቕ፣ ኣይደሃልን እዩ፣ ኣይሓፍርን እዩ፣ ኣይወድቕን እዩ። ስለዚ መጽሓፍ ቅዱስ ናብ ርእስኹም ጠምቱ ኣይብለናን እዩ። ናብ ኩነታትኩም ጠምቱ ኣይብለናን እዩ። ናብ ሰባት ጠምቱ ኣይብለናን እዩ። ናብ መን ጠምቱ እዩ ድብለና? ናብኡ። ናብኡ። ናብ መን? ናብቲ ጀማሪ እምነት፣ ናብቲ ደምዳሚ የሱስ ክርስቶስ እንታይ ግበርዎ? ጠምትዎ። ስለዚ ገጹ የንጸባርቕ ነይሩ። ድሕሪ እዚ ኩሎም ደቂ እስራኤል ቀረቡ። ንሱ ድማ እቲ እግዚኣብሔር ካብ ከረን ሲና ዝነገሮ ኩሉ ኣዘዞም። ሙሴ ምሳታቶም ተዘራሪቡ ምስ ወድአ፣ ኣብ ገጹ ጉልባብ ገበረ። ሙሴ ምስኡ ክዘራረብ ኣብ ቅድሚ እግዚኣብሔር ምስ ዝኣቱ፣ ክሳዕ ዝወፅእ ነቲ ጉልባብ የልዕሎ ነበረ ኢሉ። ናብ እግዚኣብሔር ክኣቱ ከሎ እቲ ጉልባብ የልዕሎ፣ ናብ ደቂ እስራኤል ክመጽእ ከሎ ከዓ እቲ ጉልባብ የገልብቦ ነይሩ። ስለዚ እዩ ካልኣይ ቆሮንጦስ ብዛዕባ ናይ ሙሴን ናይ ደቂ እስራኤል ናይ ሓድሽ ኪዳን ናይ ብሉይ ኪዳን ክብሪ ክዛረብ ከሎ ከምቲ ሙሴ ዘገልብቦ ዝነበረ ጉልባብ ኣይንጉልበብን ኢና ኢሉ። ንምንታይ? ንክርስቶስ ኢና ንሕና ክስታይ ንገብር ኢሉ። ካልኣይ ቆሮንጦስ ሳልሳይ ምዕራፍ ከምዚ ድብል ኣሎ። ስለዚ ሙሴ ናብ ደቂ እስራኤል ክመጽእ ከሎ ይጉልበብ ነይሩ። ንምንታይ? ካብቲ ክብሪ እተላዓለ ክርእይዎ ይከኣሉ። ናብ እግዚኣብሔር ክምለስ ከሎ ግን ንእግዚኣብሔር ስለ ዘየድልዮ ጉልባቡ ውፅኡ ምስ እግዚኣብሔር ይዘራረብ ነይሩ። ሎሚ ናብ እግዚኣብሔር ክንቀርብ እግዚኣብሔር ይደልየና ኣሎ። ናብኡ ክንጥምቶ፣ ናብቲ ብርሃን ዝኾነ እግዚኣብሔር። እግዚኣብሔር ብርሃን እዩ። ኣብ ዘይቀረብ ብርሃን እዩ ዝነብር። ስለዚ ናብኡ እናቀረብና ክንከይድ ከለና ነገርና ኩሉ እዩ ዝቕየር። እንዳበርሃና ንኸይድ፣ እናደመቕና ንኸይድ። ካልኣይ ቆሮንጦስ ሳልሳይ ምዕራፍ ከምዚ ድብል ኣሎ። ብዛዕባ ሙሴ ክዛረብ ከሎ ካብዚ ምፅኡ እዩ ተዛሪብዎ። ብዛዕባ ደቂ እስራኤል ክዛረብ ከሎ ግናኸ ኣብቲ ብሉይ ኪዳን ከንብቡ ከለዉ እቲ ብክርስቶስ ዝተቐንጠጠ መጋረጃ ክሳዕ ሎሚ መዓልቲ ኣይተቐልዓሎምን፣ ሓሳባቶም ደንዚዙ ኣሎ ኢሉ። ቀደም ዝጉልበቡ ዝነበረ ሕጂ ግን ኣይንጉልበብን ኢና ኣብ ሓድሽ ኪዳን እዩ ዝብል ዘሎ። ብክርስቶስ እቲ መጋረጃ እንተ ኮይኑ እዩ ተቐንጢጡ እዩ። ብዙሕ መጋረጃታት ንክርስቶስ ከይንሪኦ ኣሎ። ስለዚ ናብ ክርስቶስ ምስ መጻና ግን እቲ መጋረጃ እንታይ ይኸውን ኢልዎ? ይቕንጠጥ። ንጎይታ ፊት ንፊት ምእንቲ ክንሪኦ። ክሳዕ ሎሚ ንሙሴ እናንበብዎ እቲ መጋረጃ ኣብ ልቦም ዝርጓሕ ኣሎ ኢሉ። ናይ ብሉይ ኪዳን ኩሉ ሻዕ ጉልባብ ንሙሴ እናንበብዎ ሲ በቃ ሓሳቦም ደንዚዙ፣ በቃ እቲ መጋረጃ ከዓ ስጋ ሕጂ ዝርጓሕ ኣሎ። ናብ ጎይታ ምስ ተመልሱ ግና እቲ መጋረጃ ክቕንጠጥ እዩ ኢሉ። ናብ ጎይታ ምስ ተመልሱ ንምንታይ? ኣብቲ መንፈስ ጎይታ ዘለዎ ኣብኡ ሓርነት ስለ ዘሎ ናብ ጎይታ ምስ ተመልሱ፣ ናብ ጎይታ ምስ መጻና ግን እቲ መጋረጃ ይቕንጠጥ። ንጎይታ ፊት ንፊት ንሪኦ ማለት። ስለዚ ናብ ጎይታ ምስ ተመልሱ ግና እቲ መጋረጃ ክቕንጠጥ እዩ። ጎይታስ መንፈስ እዩ። ኣብቲ መንፈስ ጎይታ ዘለዎ ከዓ ኣብኡ ሓርነት ኣሎ። ኣብቲ መንፈስ ጎይታ ዘለዎ ሓርነት ኣሎ፣ ሰላም ኣሎ፣ ዕረፍቲ ኣሎ፣ ህድኣት ኣሎ። ንምንታይ? ጎይታ መንፈስ እዩ። ናብ ጎይታ ምስ ተመልሱስ በቃ እቲ ብክርስቶስ ዝኾነ መጋረጃ ቅንጠጥ እዩ ኢሉ። ሕጊ ክኸውን ይኽእል እዩ፣ ብዙሕ ብዙሕ ክኸውን ይኽእል እዩ። ስለዚ ናብ ጎይታ ምስ ተመልሰ ሰብ መጋረጃ ይቕንጠጥ። ንጎይታ ፊት ንፊት እዩ ዝሪኦ። ሽዑ እንታይ ኢሉ? ጎይታስ መንፈስ እዩ። ኣብቲ መንፈስ ጎይታ ዘለዎ ከዓ ኣብኡ ሓርነት ኣሎ። ንሕና ኩላና ብቁሉዕ ገጽ፣ ብቁሉዕ ገጽ፣ ብመጋረጃ ዘይኮነስ ብቁሉዕ ገጽ ንጎይታ እንታይ ክንገብሮ ኢና ኢሉ? ብቁሉዕ ገጽ ነቲ ክብሪ ጎይታ ከም ብምስትያት ጌርና እናጠመትና ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሉ ኣርኣለ እዩ። እንታይ ንኸውን ኢሉ? ንልወጥ። ካብ ውርደት ናብ ክብሪ ዘይኮነስ ካብ ክብሪ ናብ ክብሪ ናብ ምስሊ ኣርኣዩ እንታይ ንኸውን ኢሉ? ንልወጥ። ንምንታይ? ናብ ጎይታ ስለ ተመለስና። ኣብ ጎይታ ኮይንካ መጋረጃ የለን። መጋረጃ ኣብ ቅድሜኻ ዝርጋሕ የለን። እቲ መጋረጃ ጎይታ ቀንጢጥዎ እዩ። ኣብ መስቀል ምስ ተሰቕለ መጋረጃ ቤተ መቕደስ ካብ ላዕሊ ክሳዕ ታሕቲ እንታይ ኮይኑ ይብለና? ተተርቲሩ እዩ። ስለዚ ኢና ናብ ጎይታ ክንቀርብ ከለና ብዘይ ወላ ሓደ ብድፍረት ብደም የሱስ ክርስቶስ ናብ ቅድሚኡ ክንቀርብ ትብዓት ዘለና። ስለዚ መጽሓፍ ቅዱስ እንታይ ይብል ኣሎ? ንሕና ኩላህና ብቁሉዕ ገጽ፣ ሙሴ ቀደም ጉልባብ ይገብር ነይሩ፣ ንሕና ግን ሕጂ ጉልባብ ኣይንገብርን ኢና። ተቐንጢጡ እዩ። ስለዚ ንብቁሉዕ ገጽ ነቲ ክብሪ ጎይታ ከም ብምስትያት ጌርና እናጠመትና ከም መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣዩ ንልወጥ ኢና ኢሉ። ስለዚ ሎሚ ንእግዚኣብሔር ክንጥምቶ፣ ሙሴ ንእግዚኣብሔር ዝጥምት ነይሩ፣ ገጹ የንጸባርቕ ነይሩ። ሎሚ ብሓድሽ ኪዳን ዘለና ሰባት ከዓ ንጎይታ ብቁሉዕ ገጽ፣ ብመጋረጃ ዘይኮነ ብቁሉዕ ገጽ ካብ ክብሪ ናብ ክብሪ ናብ ምስሊ ኣርኣዩ እንታይ ንኸውን? ንልወጥ ኢሉ መጽሓፍ ቅዱስ። ካብ እምነት ናብ እምነት፣ ካብ ሓይሊ ናብ ሓይሊ፣ ካብ ድኻም ናብ ሓይሊ ዘይኮነስ ካብ ሓይሊ ናብ ሓይሊ ይኸዱ። ኣብ ጽዮን ኣብ ቅድሚ ኣምላክ እንታይ ይኾኑ ኢሎም? ይቆሙ። ሓይሎም ብኣኻ ዝኾነ፣ ብልቦም ከዓ ንመገድኻ ዝሓስቡ ሰባት እንታይ እዮም ኢልዎም? ብፁዓን እዮም። ሓይሎም ብኣኻ፣ ብገንዘቦም ዘይኮነ፣ ብትምህርቶም ዘይኮነ፣ ብፍልጠቶም ዘይኮነ፣ ብዘለዎም ዘይኮነ፣ ብክርስቶስ ሓይሎም ዝኾነ ሰብ፣ ሓይሎም ብኣኻ ዝኾነ፣ ብልቦም ከዓ ንመገድኻ ዝሓስቡ ሰባት ኢልዎም። በቃ ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ፣ ካብ እምነት ናብ እምነት። ኣብዚ ከዓ እንታይ ኢሉ? ካብ ክብሪ ናብ ክብሪ፣ ናብ ምስሊ ኣርኣዩ ንልወጥ ኢሉ። ንመን ድሕሪ ኢና? ንጎይታ። ኣብቲ ጎይታ መንፈስ ዘለዎ ኣብኡ ሓርነት ስለ ዘለዎ። ነቡኮደናፀር ዝበሃል ከዓ ኣብ ዳንኤል ኣብ 4ይ ምዕራፍ እንድሕር ርኢናዮ፣ እዚ ንጉስ እዚ ብጣዕሚ ትዕቢተኛ ንጉስ ነይሩ። ትዕቢተኛ። ኣብ በቃ ሱሳን ክዛወር ከሎ ነታ ከተማ ምስ ረኣያ፣ በቃ ተሸላሊማ ብኽብራ ምስ ረኣያ ሲ ብኽብረይ ዝደኮንኳ መንግስተይ ኢሉ ተዓብዩ። እግዚኣብሔር ናብ ርእስኻ ክንጥመት፣ ገለገለ ሰብ ናብ ርእሱ እንድሕር ዝጥምት ኮይኑ እንታይ ይኸውን? ናብ ትዕቢት ይኣቱ። ኣነ እኮ እየ ገይረዮ። ናብ ጎይታ ተጠሚትካ ግን ኩሉ ሻዕ ንሱ ኢኻ ትብል። ዮሃንስ መጥምቕ እንታይ ይብል ነይሩ? ንሱ ኖ ሓጢኣት ዓለም ዘርሕቕ ኣገልጋሊ ኩሉ ሻዕ ናብ ርእሱ ይኮነን ዘጠምት፣ ናብ ክርስቶስ እዩ ዘጠምት። እንሆ እዩ፣ ናባይ ደይኮነ ናብኡ። ኖ ሓጢኣት ዓለም ዘርሕቕ ገንሸል ኣምላኽ። ኣነ ኸማን ስኻር ኣሳእኑ በቃ ክኣስር ዘይበቅዕ ሰብ እየ። ንሱ ክዓቢ፣ ኣነ ኸኣ እንታይ ክኸውን እብል ነይሩ? ክንእስ። ንጎይታ ዝጥምት ሰብ ኩሉ ሻዕ ንዑ እዩ ዘዕብዮ፣ ንክርስቶስ እዩ ዘዕብዮ። ንሱ ግን እንዳናእሰ ኸይድ። ናብ ርእሱ ዝጥምት ሰብ ግን ኩሉ ሻዕ ንክርስቶስ ኣይኮን፣ ንክርስቶስ ሸፊኑ ንርእሱ እዩ ዘፋልጦ። ኣነ ከም ዝገበርኩ፣ ኣነ ከም ዝገብር፣ ኣነ ተኣምራት ዝገብር፣ ኣነ ትንቢት ዝዛረብ፣ ኣነ ቅብኣት ደለኒ፣ ኣነ ጥራይ ድብል። ስለዚ እዚ ንጉስ ነቡኮደናጾር ትዕቢተኛ ንጉስ ነይሩ። ምስ ረኣያ በቃ ንኽብረይ ዝደኮንኩዋ ክነንብቦ ኢና። እግዚኣብሔር ንዕቡያት ይጻረሮም እዩ ድብል፣ ንትሑታት ጸጋ ይቦም። እግዚኣብሔር ንትሑታት ጸጋ ይቦም፣ ንዕቡያት ከዓ እንታይ ክኾኖም? ይጻረሮም። ገጽ እግዚኣብሔር ይጻረሮም። እግዚኣብሔር ክባእሰካ ከሎ ካብ ዝኸፍእ ነገር የለን። ስለዚ ትሕት ክንብል፣ ዝገበርና ጌርና ትሕት ክንብል፣ እግዚኣብሔር ክጥቀመልና ክእል እዩ፣ ግን ትሑታት ክንከውን። ንትሑታት እግዚኣብሔር ጸጋ ዝቦም። እዚ ንጉስ እዚ ከምዚ ኢሉ፣ ዳንኤል 4ይ ምዕራፍ ፍቕዲ 28 ከምዚ ኢሉ፣ እዚ ኩሉ ንጉስ ነቡኮደናጾር በጽሖ። ድሕሪ 12 ወርሒ ጸኒሑ ኸኣ ኣብ ኣዳራሽ ንጉስ ባቢሎን ይዛወር ነበረ። እቲ ንጉስ ከኣ እዚኣ እታ ንኽብሪ ግርማይ ንቤት መንግስተይ ክትከውን ኢለ ብሓይሊ ስልጣነይ ዝሃነጽክዋ ዓባይ ባቢሎን ዶ ኣይኮነትን? ብሓይሊ ስልጣነይ ዝደከምክዋ ዓባይ ባቢሎን ዶ ኣይኮነትን ኢሉ። እግዚኣብሔር ነዚ ንጉስ እዚ ሰዓሪ ከም ዝበልዕ እዩ ገይሩ። ነቶም ዕቡያት ኣዋሪዱ ሲ እንስሳ ቀይርዎ። ን7 ዓመት በቃ ኣውሊ እንዳሃረሞ ሰዓሪ ከም ዝበልዕ። ንምንታይ? ትዕቢቱ። እቲ ትዕቢቱ ትርእይዎ ኣለኹም እንታይ ይብል ኣሎ? እቲ ንጉስ ከኣ እዚኣ እታ ንኽብሪ ግርማይ ንቤት መንግስተይ ክትከውን ኢለ ብሓይሊ ስልጣነይ ዝሃነጽክዋ ዓባይ ባቢሎን ዶ ኣይኮነትን? ዝሃነጽክዋ ሓይለይ። እግዚኣብሔር ደይኮነ ሓይሉስ ንሱ በቃ ናይ ርእሱ ሓይሊ። እግዚኣብሔር ነዚ ሰብ እዚ ኣዋሪድዎ። ምስ ኣዋረዶ በቃ ን7 ዓመት ዝኸውን ካብ ንግስነት ወሪዱ እንስሳ ኮይኑ ክኸይድ ምጀመረ። ሓደ መዓልቲ ግን እግዚኣብሔር ረዲእዎ። ነዚ ንጉስ እዚ ረዲእዎ። እቲ ዘመን ምስ ተፈጸመ፣ ማለት እንድሕር ሕልፍ ሕልፍ ኢለ ከንብቦ እየ። ኣብኡ ኸኣ ነገር ነቡኮደናጾር ናይ የዕዋፍ ኮይኑ ክሳዕ ዝነውሕ ካብ ሰብ ተሰጎ፣ ከም ብዕራይ ሳዕሪ በልዐ፣ ስጋኡ ኸኣ ብኣውሊ ሰማይ ጠልቀየ ይብለና። በቃ ካብ ሰብ ተፈልዩ ሲ በቃ ሳዕሪ ክበልዕ ጀሚሩ። በቃ ክቡር ዝነበረ ሰብ፣ ንጉስ ዝነበረ ሰብ ብሰንኪ ትዕቢቱ ግን ካብ ላዕሊ እግዚኣብሔር ኣውዲቑ። ሽዑ ሓደ መዓልቲ ግን ከምዚ ገይሩ፣ እቲ ዘመን ምስ ተፈጸመ፣ ኣነ ነቡኮደናጾር ኣዒንተይ ናብ ሰማይ ኣልዓልኩ እሞ ኣእምሮይ ተመልሰለይ። የዒንቱ ናብ መን ኣልዒሉ? ናብ እግዚኣብሔር። ረእይዎ። ናብ እግዚኣብሔር ምስ ኣልዓለ፣ ናብ ርእሱ ምስ ገበረ ወዲቑ። ናብ እግዚኣብሔር ምስ ገበረ ግን ኣእምሩ እግዚኣብሔር መሊሱሉ። ትሒቱ። እቲ ዘመን ምስ ተፈጸመ ኣነ ነቡኮደናጾር የዒንተይ ናብ ሰማይ ኣልዓልኩ እሞ ኣእምሮይ ተመለሰለይ። ነቲ ልዑል ባረክዎ። ንዘለኣለም ህያው ዝኾነ ግዝኣቱ ዘለኣለማዊ ግዝኣት፣ መንግስቱ ኸኣ ንውሉድ ወለዶ ዝነብር ወደስክዎን ኣኽበርክዎን ኢሉ ከኽብሮ ሽዑ ጀሚሩ። እግዚኣብሔር ዓቢ ምዃኑ፣ እግዚኣብሔር ናይ ነገስታት ንጉስ ምዃኑ፣ እግዚኣብሔር ዓቢ ንጉስ ምዃኑ ልክዕ የዒንቱ ናብ ልዑል ምስ ገበረ እግዚኣብሔር ኣእምርኡ መሊስሉ፣ ምስትውዓሉ መሊስሉ። ስለዚ ሎሚ ናብ እግዚኣብሔር ንመለስ፣ ንዒንቱ ንጠምት፣ የዒንትና ካብ ሰብ ንእለዮ፣ ኣብ እግዚኣብሔር ንወከል፣ ኣብ እግዚኣብሔር ንጸጋዕ። የዒንትና ናብኡ ጥራይ ንግበር፣ ናብ ኩነታትና ኣይንግበር፣ ናብ ሰባት ኣይንግበር። ስለዚ እዚ ምስ ገበረ እግዚኣብሔር ኣእምርኡ መሊስሉ ናብቲ ዝነበሮ ዝፋን ከም ዝተመልሰ እቲ ትሕት ኢልና እንድሕር ርኢናዮ ኣብኡ ይዛረበና። ስለዚ ዳዊት ናብኡ ዝጥምቱ የንጸባርቑ እዮም፣ ገጾም ከኣ እንታይ ይከውን እዩ? ኣይሓፍርን። ኣብ እግዚኣብሔር ጠሚቱ ዝሓፈረ የለን። ኣብ እግዚኣብሔር ተወኪሉ ዝሓፈረ የለን። ንእግዚኣብሔር ርእዩ ተዳሂሉ ኣይተጻሕፈን። ኣባና ኣይፍጸምን እዩ። ንምንታይ? እቲ ቃል እንድሕር ኣሚንና ንዑ ጠሚትናዮ እግዚኣብሔር እሙን እዩ። ነቲ ቃሉ የኽብሮ እዩ። እግዚኣብሔር እሙን እዩ። ስለዚ ናብኡ ንጠምት፣ የዒንትና ናብኡ ንትከል። ኢየሱስ ክርስቶስ ጎይታ እዩ። እስጢፋኖስ ግብረ ሃዋርያት 7 ምዕራፍ እንድሕር ርኢናዮ ብዛዕባ ናይ ጎይታ ምስ ነገሮም እቶም ሃይማኖተኛታት መጺኦም በቃ ኣምጺኦም በቃ ስጋዕ ክቐትልዎ ከኖም ከንብቦ እየ። ግብረ ሃዋርያት 7 ምዕራፍ እቲ ቃል ሓይሊ ስለ ዘለዎ ግብረ ሃዋርያት 7 ምዕራፍ ካብ ፍቕዲ 54 ከምዚ ድብል ኣሎ። እስጢፋኖስ ድሕር ርኢናዮ ዲያቆን ከም ዝነበረ ግን ወንጌል ምስ ነገረ ኣምጺኦም በቃ ክጸርፍ ክስታይ ጌርናዮ ኣብቲ ሕጊ ሙሴ ኢሎም ክስታይ ምስ ገበርዎ ኣምጺኦም ብደናጉል እምኒ ጌሮም ክጭፍጭፍዎ ጀሚሮም። እስጢፋኖስ ከኣ ጸጋን ሓይልን መሊእዎ ነበረ እሞ ኣብ ማእከል እቲ ዓብዪ፣ ኦኬ፣ 7 ምዕራፍ 54 ብዙሕ ነገር ምስ ገበረ ምስ መስከረሎም ልቦም በቃ ኣብ ናይ ኣምላኽ ጽልኢ ስለ ዝነበሮም ክቐትልዎ ደልዮም ብዳርባ እምኒ ወላ ሓንቲ ዘይገበረ ከሎ እዚ ምስ ሰምዑ ልቦም ነደደ፣ ኣስናኖም ከኣ ሓርቆምሉ። ወንጌል ነጊሮም። ንሱ ግና መንፈስ ቅዱስ መልኦ እሞ ናብ ሰማይ ኣንቃዕሪሩ ክብሪ ኣምላኽ የሱስ ኣብ የማን ኣምላኽ ደው ኢሉን ረእየ። እንሆ ሰማያት ተኸፊቱ ወዲ ሰብ ኣብ የማን ኣምላኽ ደው ኢሉ እርኢ ኣለኹ በለ። ሽዑ ዓው ኢሎም ጨደሩ፣ ኣዛኖም ደፊኖም ሓቢሮም ብሓንሳእ ወረርዎ ብለና። እንዳቐተልዎ ከለዉ እንዳሞተ ከሎሲ የሱስ ወዲ ኣምላኽ ብኽብሪ ርእዩ። ሕጂ ናብቲ ድጭፍጭፍዎ ደለዎ ደይኮነ፣ ናብቲ ስቃይ ስቅያቱ ደይኮነ ዝርኢ ደሎሲ ንየሱስ ብኽብሪ ርእዩ። ሰማያት ተኸፊቱሲ የሱስ ወዲ ኣምላኽ ብኽብሪ ርእዩ። ሽዑ እንታይ ኢሉ? እንዳቐተልዎ ከለዉሲ ዝገብርዎ ዘለዉ ይፈልጡን እሞ በደሎም እንታይ ትግበረሎም ኢልዎ? ኣሓታሕዘሎም። ንእግዚኣብሔር ጽምስ ሰብ ነቲ ጸላዩ ኣይርእን እዩ። ዝገብርዎ ዘለዉ ይፈልጡን እዮም። በደሎም እንታይ ግበረሎም? ኣይተሓዘሎም ኢሉ። ግን ንመን ስለ ዝረኣየ እዩ? ኢየሱስ ክርስቶስ። ንሱ መንፈስ ቅዱስ መልኦ ናብ ሰማይ ኣንቃዕሪሩ ኸዓ ክብሪ ኣምላኽን ኢየሱስን ኣብ የማን ኣምላኽ ደው ኢሉን ረኣየ እሞ በቃ ርእይዎ። ሰብ ኮ እንድሕር ርእዩ ንድሕሪት ኣይምለስ። እንድሕር ርእይዎ ብኽብሩ ንጎይታ ብኽብሩ እንድሕር ርእይዎ ኩሎም እቶም ኣብ መጽሓፍ ቅዱስ ዘለዉ ናይ እግዚኣብሔር ሰባት እግዚኣብሔር ክብርኻ ርእየኒ። ዳዊት እንታይ ኢሉ? ንእግዚኣብሔር ሓንቲ ነገር ለሚነ ኢሉ። እንታይ ክኸውን ኢሉ? ክብርኻ ክርኢ። መቕደስካ ንምምርማር ኣብ ቤትካ ኸዓ ንዘለኣለም ክነብር ደልየ ኣለኹ ኢሉ። ሙሴ ኸ እንታይ ኢሉ? ክብርኻ ርእየኒ በቃ ይኣኽለኒ ኢሉ። ካልእ እንጀራ ገለመለ ይልምኑን እዮም፣ ገንዘብ ኣይልምኑን እዮም። ክብርኻ ርእየኒ። ስለዚ ንሕና እኮ ዘይንልወጥ ዘለና ስለ ዘይረኣናዮ እኮ እዩ። ጳውሎስ እኮ ምስ ረኣዮ እኮ እንታይ ድኢሉ? ገላትያ ቀዳማይ ምዕራፍ እንድሕር ርኢናዮ እኮ በቃ ንወዱ ኣባይ ክገልጾ ምስ ፈትወ ኢሉ ምስ ስጋን ደምን ከይተመኻርኩ ናብ ምድሪ ዓረብ ከድኩ ተገሊጹሉ። ወዱ ናይ ወዱ ምግላጽ ምስ መጸሲ ከም ጳውሎስ ጨካን ስጋዕ ክንደይ ሻዕ ተወቂዑ ክንደይ ሻዕ ብእምኒ ጨፍጪፎሞ መንግስቲ ኣምላኽ ብብዙሕ መከራ ክንኣቱ ይግባአና እዩ እንዳበለ እናሰበኸ ኸይድ ጽሉል ነይሩ። ስጋዕ ዓጃው ድብሎ እዚ ጽሉል ብሎ ነይሩ። ፍቕሪ ክርስቶስ ደሪኽኒ ተተጸለልኩ ንኣምላኽ፣ ምስ ቀልበይ ተለኹ ኸ ንመን ኢልዎም? ንኣኻትኩም። ጽሉል እዩ ነይሩ። ኣብ ዝኸዳ በቃ ብክርስቶስ ጽሉል፣ ብፍቕሪ ክርስቶስ ጽሉል። ንምንታይ እንድሕር ኢልና ዝረኣየ ነገር ኣሎ። ኩሉ ሻዕ እታ ግብረ ሃዋርያት 9 ምዕራፍ ይነግሮም እዩ። ከምዚ ኢለ እንዳኸድኩ ከለኹ ብብርሃን ገይሩ ወቕዒኒ፣ ረኺብኒ። መን ኢኻ ምስ በልክዎ፣ እቲ ንስኻ ትሰጎን ዘለኻ የሱስ በዓል ናዝሬት ኢልኒ። ኣብኡ እኮ ረኺቦ፣ ብኽብሪ ወቒዕዎ እኮ። ብኽብሪ ወቒዕዎ። ሽዑ ነቲ ዝረኣኽዎ ራእይ ኣይኣበኽዎን ኢሉ። ነቲ ዝረኣዮ፣ ነቲ ዝረኣዮ። ስለዚ ኣሕዋተይ፣ እንድሕር ርኢናዮ ብኽብሩ ንጎይታ፣ ንድሕሪት ምባል የለን፣ ንቕድሚት ኩሉ ግዜ። ንጎይታ ክሳዕ ሞት ኢኻ ትኽብሮ። ንምንታይ? ዝረኣኻዮ ነገር ስለ ዘሎ። ስለዚ በቃ ንወዱ ኣባይ ክገልጾ ምስ ፈተዎ ኢሉ፣ ንወዱ፣ ናይ ወዱ ምግላጽ። ኩሉ ሻዕ ክንጽሊ ከለና፣ ጎይታ በቃ ብኽብርኻ ተገለጽ፣ ናይ ወድኻ ምግላጽ ደሊ ኣለኹ። እንድሕር ተገሊጽልካ እኮ፣ ካብ ሰብ ኣይተቐበልክዎን፣ ካብ ሰብ ኣይተማሃርክዎን፣ ደምን ስጋን ኣይገለጸለይን። እንታይ ደኣ? ወዱ ኣባይ ክገልጾ ምስ ፈተወ። ብምግላጽ እዩ ንጎይታ ፈሊጥዎ። በሪህሉ እዩ። ኢየሱስ ክርስቶስ ጎይታ እዩ። ስለዚ ናብኡ ንጠምት፣ ናብኡ ንጠምት። ንሰብ ገላትያ፣ ገላትያ 3ይ ምዕራፍ ክዛረቦም ከሎ እንታይ ኢሉ ኣሎ? ከምዚ ኢልዎም ኣሎ። የሱስ ክርስቶስ ቀደም ኣብ ኣዒንትኹም ከም ስቑል ኮይኑ ተስኢሉ ነበረ። ንሓቂ ከይትእዘዝዋ ደኣ መን ዓገተኩም ኢሉ። የሱስ ክርስቶስ ቀደምስ ከም ስቑል ነይሩ። ብመንፈስ ትኸዱ ነይርኩም። ሽዑ ኣብ 5ይ ምዕራፍ እንታይ ኢልዎም? ብመንፈስ ጀሚርኩምሲ ብስጋ ዶ ክትውድኡ ትደልዩ ኣለኹም? እንድሕር ከምዚ ኮይኑ ኢልዎም፣ ካብ ጸጋ ወዲቕኩም፣ ካብ ክርስቶስ ተፈሊኹም፣ ብግብርኹም እንድሕር ክትከዱ ትደልዩ ኣለኹም ኢሉ። ካብ ጸጋ ወዲቕኩም፣ ካብ ክርስቶስ ከኣ እንታይ ኮይንኩም? ተፈሊኹም ኢኹም። ስለዚ በቃ ንክርስቶስ ኣብ ቅድሚ ኣዒንትኻ ኩሉ ሻዕ ክትሪኦ፣ ነቲ መስቀል ክትሪኦ፣ ነቲ መስቀል፣ ነቲ መስቀል ትርኢ ተለኻ ሽግር ኣይረኣየካን። እቲ ትሓልፎ ዘለኻ ከቢድ መከራ ኣይትርእዮን ኢኻ። ንምንታይ? ናብቲ መስቀል ስለ ትጥምት። ስለዚ ኣሕዋተይ፣ ናብኡ ንጠምት፣ ናብኡ ንጠምት። መጽሓፍ ቅዱስ ብዛዕባ ዮናስ ክዛረብ ከሎ፣ እቶም ናብ ከንቱነትን ሓሶትን ዘድህቡ ጸግኦም ይገድፉ። ኣነ ግና ኢሉ፣ ናብ ቅዱስ መቕደስካ ኣቢለ እንታይ ይገብር ኣለኹ ኢሉ፣ ኣብ ከብዲ ዓሳ ኮይኑስ ይጥምት ኣለኹ። ኣብ ከብዲ ዓሳ ኮይኑ፣ ኣብ ባሕሪ ኣትዩ ከሎሲ፣ ኣነ ግና ናብ ቅዱስ መቕደስካ ኣቢለ እንታይ ይገብር ኣለኹ? ይጥምት ኣለኹ። ኩነታት ይኮነን ርእዩ፣ ኣበይ ከም ዘሎ ይኮነን ርእዩ። እቶም ናብ ኩነታቶም ዝርእዩ፣ ንርእሶም ዝርእዩ ግን ጸግኦም ይገድፉ። ትገድፎ፣ ምግልጋል ትገድፎ፣ ምስባኽ ትገድፎ፣ ኩነታትካ ትርኢ ተኾይንካ ክተገልግል ኣይትኽእልን ኢኻ። ንዑ ትጥምት ተኾይንካ ግን ንኹሉ ትሓልፎ መከራታት እንዳረገጽካ ኢኻ ትኸይድ። ከምቲ ጳውሎስ፣ በቃ ነቲ ኣብ ቅድመይ ዘሎ፣ ነቲ ኣብ ድሕረይ ዘሎ እናረሳዕኹ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዓላማ ኣቢለ ብክርስቶስ የሱስ እንታይ ይገብር ኣለኹ? ይጎይ ኣለኹ። ናብ መን? ናብ ክርስቶስ። ናብኡ እንዳጠመተሲ ናይ ድሕሪት ይገድፍ። ይመጣጠር፣ ይመጣጠር፣ ይመጣጠር። ኢየሱስ ክርስቶስ ጎይታ እዩ። ስለዚ ማቴዎስ 14 ምዕራፍ ከኣ ጴጥሮስ እንድሕር ርኢናዮ፣ ናብ ጎይታ እንዳጠመተ ክኸይድ ከሎ ኣብ ልዕሊ ባሕሪ ከም ዝኸደ መጽሓፍ ቅዱስ ይዛረብ። ስለዚ ናብ እግዚኣብሔር ምጥማት ናብ ብርሃን እዩ ዘእትወካ። ኣዒንትኻ ካብ እግዚኣብሔር ኣልዒልካ እንድሕር ከይድካ ናብ ጸልማት ኢኻ ትኣቱ። እግዚኣብሔር ብርሃን እዩ። እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ፣ እግዚኣብሔር ብርሃን ይብራህ ይብል። ኣብ ህይወትና ብርሃን ይብራህ፣ ኣብ ኩነታትና ብርሃን ይብራህ። ካብ ጸልማት ብርሃን። ንሱ ካብ መንግስቲ ጸልማት ዘውጻና ናብ መንግስቲ ፍቁር ወዲ የሱስ ክርስቶስ እንታይ ገይርና ኢሉ የእቲና። ካብ ጸልማት ናይ ሰይጣን መንግስቲ፣ ጭንቀት ዘለዎ፣ ጸበባ ዘለዎ፣ ሞት ዘለዎ ኣውጺኡ ናብ ካልእ መንግስቲ እቲና። ስለዚ ጴጥሮስ ከምዚ ኢሉ ሓደ ግዜ ጎይታ ኣብ ማቴዎስ 14 ምዕራፍ እንድሕር ርኢናዮ፣ ከይዱ ኣብ ልዕሊ ባሕሪ ክኸይድ ምስ ጀመረ፣ ምትሃት መሲልዎም ፈሪሆም። ምስ ፈርሁ ጎይታ ኣነ እየ ምስ በሎም ከምዚ ኢሎሞ። 27 ከንብቦ እየ። እቶም ደቂ መዛሙርቲ ኸኣ ባሕሪ ክኸይድ ምስ ረኣይዎ፣ ምትሃት እዩ ኢሎም ሰንበዱ፣ ፈሪሆም ከኣ ጨርሑ። ግናኸ የሱስ ብኡብኡ ኣጆኹም ኣነ እየ ኣይትፍርሁ ኢሉ ተዛረቦም። ኣይትፍርሁ። የሱስ ከምኡ እዩ ድብለካ። ምትሃት መሲልዎም ፈሪሆም፣ ኣጆኹም ኣነ እየ። ጎይታ ኩሉ ሻዕ ኣጆኹም ኣነ እየ ድብል። ኣብ ልዕሊ ባሕሪ ኸይድ ሰብ ሪኦም ኣይፈልጡን እዮም። ኣብቲ ዘጨንቖም ዝነበረ እንዳረገጸ ክመጽእ ምስ ጀመረ ጎይታ ምትሃት እዩ ኢሎም። ሽዑ ኣጆኹም ኣነ እየ ምስ በሎም ጴጥሮስ ኩሉ ሻዕ ውዑይ እዩ ነይሩ፣ ቁልጡፍ እዩ ነይሩ። ንስኻ እንድሕር ኮንካ ኣነ ክመጽእ ኣዝዘኒ ኢሉ። ጴጥሮስ መሊሱ ጎይታ ንስኻ እንተኾይንካ ብማይ ማይ ናባኻ ክመጽእ ኣዝዘኒ በሎ። ንሱ ኸኣ ንዓ በሎ። ሽዑ ጴጥሮስ ካብ ጃልባ ወሪዱ ብማይ ማይ እናኸደ ናብ የሱስ መጸ። ካብ ጃልባ ወሪዱ ርእዎም እምነቱ ንጎይታ እናጠመተሲ ብማይ ማይ ክኸይድ ጀሚሩ። ኣብቲ ልዕሊ ዘጨንቆ ዝነበረ፣ ዘፍርሆ ዝነበረ፣ ዘሰንብዶ ዝነበረ፣ በቃ ከጥሕሎ ዘፍርሆ ዝነበረስ ኣብ ልዕሊኡ ክኸይድ ጀሚሩ። ንጎይታ ምጥማት ኣብቲ ልዕሊ ዘፍርሃና፣ ኣብቲ ልዕሊ ዘጨንቐና፣ ኣብ ልዕሊ እቲ ዘሸግረና እናረገጽካ ኢኻ ትኸይድ። እናረገጸ ክኸይድ ጀሚሩ። እንዳኸደ ክጅምር ጀሚሩ። ሽዑ ጴጥሮስ ካብ ጃልባ ወሪዱ ማይ ማይ እናኸደ ናብ የሱስ መጸ። ብርቱዕ ንፋስ ምስ ረኣየ ግና ፈርሀ። ብርቱዕ ንፋስ ሽዑ ርእዩ ፈሪሁ። ፍርሃት ኩሉ ሻዕ ፍርሃት እንድሕር ኣሎ እምነት የለን። ክትፈርህ ተጀሚርካ ናብ እግዚኣብሔር ደይኮነ ጥምት ዘለኻ ናብ ርእስኻ ኢኻ ጥምት ዘለኻ። ሕጂስ ክጥሕል እየ መስለኒ። ኣብ ልዕሊ ባሕሪ ሰብ ክኸይድ ተራእዩ ኣይፈልጥን እዩ። ክፈርህ ጀሚሩ። ምስ ፈርሀ ሰብ ክፈርህ ተጀሚሩ ናብ ርእሱ እዩ ዝጥምት። ናብ ርእሱ ክጥምት ተጀሚሩ ክፈርህ ይጅምር። ናብ እግዚኣብሔር ክጥምት ተጀሚሩ ኸ ክተብዕ ይጅምር። ስለዚ ናብኡ ንጠምት ክንትብዕ፣ ክንብርትዕ ናብኡ ንጠምት። ካብ ድኻም ብእምነት በርትዑ እዩ ድብል። ናብኡ እናጠመቱ። ሽዑ ጎይታ ንፋስ ምስ ረኣየ ፈርሀ፣ ክጥሕል ምስ ጀመረ ኸኣ ጎይታ ኣድሕነኒ ኢሉ ጨርሐ። ሽዑ የሱስ ኢዱ ዘርጊሑ ሓዞ እሞ ኣታ ጎደሎ እምነት ስለምንታይ ተወላወልካ ኢሉ። ብእምነት እዩ ብልዕሊ ባሕሪ ኸይድ ጀሚሩ ነይሩ። ንመን እናረኣየ? ንጎይታ። ልክዕ የዒንቱ ግን ካብ ጎይታ ኣልዩ ኣብ ኩነታቱ ክገብር ምስ ጀመረ ክሰጥም ጀሚሩ። ስለዚ ዒንትና ካብ ጎይታ እንድሕር ኣሊናዮ እቲ ከቢብና ዘሎ የስጥመና፣ ንታሕቲ የስጥመና። እንድሕር ንጎይታ ክንሪኦ ጀሚርና ኸኣ ኣብ ልዕሊ ዘጨነቐና እናረገጽና ክንከይድ ንጅምር። ስለዚ ኣሕዋተይ ሎሚ ዘለናዮ ግዜ ክፉእ ግዜ፣ ናይ መወዳእታ ግዜ፣ ንዑ ንጠምቶ። ንሰባት ኣይንጠምት። ኣብ ሰባት ጉድለት ኣሎ፣ ኣብ ኣገልገልቲ ጉድለት ኣሎ። ኣብ ኩነታትና ኣይንጠምት። ስለዚ ንዑ ግን ንጠምቶ፣ ጠምቶ ንዑ። ንምንታይ? ናብኡ ዝጥምቱ የንጸባርቑ። ገጾም ከኣ ከቶ እንታይ ይከውን እዩ? ኣይሓፍርን እዩ ዝብል። ሚልክያስ 7ይ ምዕራፍ እንድሕር ርኢናዮ፣ ሓጢኣት ገይሩ ኣብ ጸልማት ክነብር ምስ ጀመረ ሓደ ነገር ኢሉ፣ ኣነ ግና ናብ እግዚኣብሔር እጥምት፣ ብኣምላኽ ምድሓነይ እውን እልል ክብል እየ ምስ በለ፣ ኣቲ ጸላኢተይ እንተወደቕኩ እንታይ ክኸውን እየ? ክትስእ እየ። ኣብ ጸልማት ተነበርኩ ኸኣ እግዚኣብሔር እንታይ ኢሉ? ብርሃነይ እዩ። ናብኡ ክጥምት ምስ ጀመረ ናብ ብርሃን ክኣቱ ጀሚሩ። ናብ እግዚኣብሔር፣ ኣነ ግና ናብ እግዚኣብሔር ክጥምት እየ ምስ በለ፣ ተወደቅኩ እኳ ደስ ኣይበልኪ፣ ክትስእ እየ። ኣብ ጸልማት ተነበርኩ ናብ ብርሃን ክኣቱ እየ ኢሉ። ብኣይ ደስ ይበልኪ እቲ ጸላኢተይ ኢልዋ። ስለዚ ናብኡ ንጠምት ኣሕዋተይ፣ ናብኡ ንጠምት። እግዚኣብሔር ነቶም ናብኡ ዝጥምቱ፣ ርኢናዮ፣ ነቡኮደናጸር ናብኡ ጠሚቱ፣ እግዚኣብሔር ኣእምሮኡ መሊሱሉ። ሙሴ ናብኡ ርኢናዮ፣ ናብ እግዚኣብሔር ጠሚቱ፣ ገጹ ኣንጸባሪቑ፣ ስጋዕ ደቂ እስራኤል ገጽካ እንታይ ግበሮ? ሸፍኖ። ካልኣይ ቆሮንጦስ ሳልሳይ ምዕራፍ ክዛረብ ከሎ ብዛዕባኡ ምጽኡ፣ በቃ ናብ ጎይታ ምስ ተመልሱ ግና ኢሉ፣ በቃ እቲ መጋረጃ ክቕንጠጥ እዩ ኢሉ። ስለዚ ናብኡ ነጠምት። ኩነታት ኣይንረይ። ኩነታት ሓሳዊ እዩ። ሰይጣን ሓሳዊ እዩ። ዝስምዓና ስምዒት ኩሉ ሓሶት እዩ። እግዚኣብሔር እዩ ሓቂ፣ ቃሉ እዩ ሓቂ። ንቃሉ ንእመኖ። ቃሉ እሙን እዩ። እሙን ቃል እዩ። ምስኡ ተሞትና ምስኡ ብህይወት ክንነብር ኢና ኢሉ። እሙን እዩ። እግዚኣብሔር ኣሚኑ ዝሓፈረ የለን። እግዚኣብሔር ስዒቡ ዝተዋረደ የለን። የኽብሮም ደኣ፣ ነቶም ዝተኣመኑስ የኽብሮም። ርኢናዮ ከኽብሮም ከሎ እግዚኣብሔር ንዑ ተኣሚኖም ክኸብሩ ደኣ እምበር ክሓፍሩ ኣይረኣናዮምን። ስለዚ እዩ ዳዊት ኣብ መዝሙር 121 ክዛረብ ከሎ የዒንተይ ናብ ኣኽራን የልዕላ ኣለኹ ኢሉ። ረድኤተይ ካበይ ዝመጻኒ? ረድኤት ንእግዚኣብሔር ብምጥማት እዩ ዝመጽእ። ረድኤተይሲ ካበይ ዝመጽእ ኢሉ? ረድኤተይሲ ካብቲ ሰማይን ምድርን ዝፈጥረ እግዚኣብሔር እዩ ዝመጽእ። ካብ ሰሜን ኣይኮነን፣ ካብ ደቡብ ኣይኮነን፣ ካብትን ካብትን ኣይኮነን፣ ካብ እግዚኣብሔር። ካብ እግዚኣብሔር። ረድኤት ደልዩ ዳዊት፣ ረድኤት ደልዩ ናብ እግዚኣብሔር ጠሚቱ፣ እግዚኣብሔር ከዓ ረዲእዎ። ኢየሱስ ክርስቶስ ጎይታ እዩ። ስለዚ ናብኡ ዝጥምቱ ከዓ እግዚኣብሔር እንታይ ይገብሮም? ይፍውሶም። ሙሴ ኣብ ዘኍልቍ እቲ ተመን ክነኽሶም ምጀመረ፣ እቲ ተመን ክቐትሎም ምጀመረ፣ ባላ ተኺሉ ናብዚ ዝጠመተ ዘበለ እንታይ ክኸውን ኢሉ? ክድሕን እዩ ምስ በለ፣ ልክዕ እቲ ተመን ምስ ነኸሶም ናብኡ ዝጠመተ ዘበለ ኩሉስ ይፍወስ ነይሩ። ናብኡ ዝጠመተ ኩሉስ ይሓዊ ነይሩ። እቲ መርዚ ኣሎ፣ እቲ ተመን ኣሎ፣ ግን ናብቲ መስቀል፣ ናብቲ ባላ ክጥምት ከሎ ሲ ይሓዊ። ንምንታይ? ኣብ ክርስቶስ ፈውሲ ኣሎ። ኣብ ክርስቶስ ሰላም ኣሎ። ኣብ ክርስቶስ ዕረፍቲ ኣሎ። ኢየሱስ ክርስቶስ ጎይታ እዩ። ስለዚ ናብኡ ንጠምት። ናብኡ ክንጥምት ከለና ኸ ምሕላልን ምድካምን የለን። ዕብራውያን 12 ምዕራፍ ከምዚ ድብል ኣሎ። ናብ ርእስና ተጠሚትና ግን ኩሉ ሻዕ ከምቲ ደቂ እስራኤል ኣንበጣ ኢና ኢሎም። ናብ ርእሶም ምስ ጠመቱ እኮ እዮም። ነቶም ደቁ ዓናቕ ምስ ረኣይዎም፣ ገለመለ ምስ ረኣዮም ሲ ንሕና እንታይ ኢና ኢሎም? ኣብ ኣዒንቶም ከም ኣንበጣ ኢና፣ ኣንበጣ ኢና ኢሎም። እግዚኣብሔር ሽዑ ሙሉእ ለይቲ ናብ ርእሶም ጠሚቶም ሲ ነቲ ኣኼባስ ሙሉእ ለይቲ ከብኪዎ ሓዲሩ። ሽዑ እንታይ ኢሎም? ናብ ግብፂ ንመለስ፣ ሸምና ናብ ግብፂ ንድሕሪት። መፅሓፍ ቅዱስ ግን ንቅድሚት እዩ ድብል። እቲ ዝመፅእ ክመፅእ እዩ፣ ጻድቅ ግና ብእምነት እዩ ዝነብር። ንድሕሪት ተተመልሰ ግና ኢሉ ነፍሰይ ብኡ ባህ ይብላን እዩ። ንሕና ግና ምስቶም ምድሓን ነፍሶም ክረኽቡ ንቅድሚት ዝደፍኡ እምበር ናብ ጥፍኣት ንድሕሪት ዝምለሱ ኣይኮናን እዩ። ንድሕሪት ምምላስ ናብ ጥፍኣት እዩ፣ ናብ ሞት እዩ፣ ናብ ጸልማት እዩ። ንሕና ግና ምስቶም ምድሓን ነፍሶም ክረኽቡ ናብ ቅድሚት ዝኸዱ። ጻድቕ ንቅድሚት እዩ ዝኸይድ። ጻድቕ ብእምነት ንቅድሚት እዩ ዝኸይድ። ንድሕሪት ኣይምለስን። መጽሓፍ ቅዱስ ከምኡ ንብላ ኣሎ። "I have decided to follow Jesus, no turning back." ናብ ድሕሪት ምምላስ የለን። ንቅድሚት ጥራይ። ዝመፀ ይምፃእ፣ ንቅድሚት ጥራይ። ንቅድሚት ጥራይ። ስለዚ ኣሕዋተይ ንቅድሚት ክንከይድ እግዚኣብሔር ዝደሊ። ንምንታይ ግን? ናብኡ ክንጥምት። ድሕር ንርእስና ንጥምት ኮይንና ግን ኣይ ኣነ ደኣ ዶ ይጠቅም፣ ኣነ ደኣ ከምዚ እንዴ፣ ኣነ ደኣ ከምዚ እንዴ፣ ድኻምካ ጥራይ ድርእየካ። ኩነታት ግን ሓሶት እዩ። ሰይጣን ዝብሎ ኣይኮነን። ሰይጣን ዝብለና ኣይኮነን። ኩነታትና ዝብለና ኣይኮነን። ስምዒትና ዝብለና ኣይኮነን። ንሱ ዝብሎ እዩ ሓቂ ኣብ ህይወትና። እቲ ቃል ናብኡ ክንጥምት። ጠምቱኒ ኢሉ ዶ? ናብኡ ንጠምት። ናብኡ ዝጥምቱ ከዓ እንታይ ኣይኮኑን እዮም? ኣይሓፍሩን እዮም። ስለዚ ናይ መወዳእታ ዕብራውያን ናብኡ ንጥምት ኮይና ንዕገስ፣ ጉያና ንውድእ፣ ከይተዓንቀፍና ንቅድሚት ንኸይድ። ዕብራውያን 12 ምዕራፍ ኣንቢበ እዚኣ ክውድእ እየ። ስለዚ ኣሕዋተይ ሎሚ ናብኡ ንጠምት፣ ናብኡ ንጠምት። ጠምቶ ንኢየሱስ ነቲ ጀማር እምነትካ፣ ብፈተና ዝሓለፈ እሙን ረዳኢኻ። ጠምቶ ንኢየሱስ ነቲ ጀማር እምነትካ፣ ብፈተና ዝሓለፈ እሙን ረዳኢኻ። ቀደም ካሌብ ድበሃል ሓውና ናብ ጎይታ ሓጂ ድኸደ፣ እዚኣ ናይ ቀደም መዝሙር በቃ፣ ይዝምራ ነይሩ። ጥምቶ ንኢየሱስ ናብቲ ጀማሪ እምነትካ ኢሉ በቃ። ብፈተና ዝሓለፈ እሙን ረዳኢኻ፣ እሙን ረዳኢ እግዚኣብሔር። ስለዚ ኣሕዋተይ ንዑ ንጠምቶ፣ እሱ ረዳኢ እዩ፣ እሙን እዩ። ስለዚ ዕብራውያን 12 ምዕራፍ ከምዚ ኢሉ ኣሎ፣ ምእንቲ እዚ ንሕና ብክንዲ ዝኣክል ምስክር ተኸቢብና ኩለና ንኹሉ ዝኸበናን ነቲ ዝጠብቀናን ሓጢኣት ነርሕቆ፣ በቲ ኣብ ቅድሜና ተሓንጺጹ ዘሎ መቀዳደሚ ኸዓ ብትዕግስቲ ንጉየ ኢሉ። እንዳርሓቕና ሓጢኣት ድዩ ገለመለ ድዩ እንዳርሓቕና ናብቲ ኣብ ቅድሜና ተሓንጺጹ ዘሎ ኸዓ ብምንታይ ንጉየ ኢሉ? ብትዕግስቲ። ናብቲ ሕፍረቱ ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ተዓገሰ፣ ኣብ የማን ኣምላኽ ተቐመጠ። ጀማሪ እምነትናን ደምዳሚኣን የሱስ እንታይ ንግበር? ንጠምት። ሕፍረቱ ንዒቑ ስለቲ ኣብ ቅድሚኡ ዘሎ ሓጎስ ንዓና ስለ ዝረኣየ ጎይታ እኮ ኣብ መስቀል ተዓጊሱ። ኣነ ብሟተይሲ ዓለም ኩሉ ክድሕን ኢሉ። ንዑ እንታይ ንግበሮ ኢሉ? ንጠምቶ። ሽዑ እንታይ ኢሉ? ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ ኢሉ። በቃ ዘክርዎ። ምእንቲ ከይትደኽሙን ነፍሳትኩም ከይሕለላ፣ ምድካም፣ ከይትደክም፣ ከይትሕለልንሲ ንመን ዘክሮ ብል ኣሎ? ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ። ንምንታይ ተዓጊሱ? ስለቲ ኣብ ቅድሚኡ ዘሎ ሓጎስ ኢሉ። ዘክርዎ። ንዑ ዘክሮ። እቲ ዝሓልፎ ዘለኻ እሱ እውን ሓሊፍዎ እዩ። ብኹሉ ከምዚ ኸማና ተፈቲኑ እዩ። ብድኻምና ክድንግጸልና ዘይክእል ሊቀ ካህን የብልናን እዩ። ብዘይ ብሓጢኣት ብኹሉ ተፈቲኑ እዩ። ስለዚ ይርድኦ። ብሓዘን ክትሓልፍ ከለኻ፣ ብጓሂ፣ ብድኻም፣ ብጭንቀት፣ ብብዙሕ ነገር ክትሓልፍ ከለኻ ንሱ ይርድኦ እዩ። ብኡ ሓሊፉ እዩ። ይስምዖ እዩ። መጽሓፍ ቅዱስ ክዛረብ ከሎ ዕብራውያን 2ይ ምዕራፍ እንታይ ኢሉ? ንሱ ክፍተን ከሎ ተሰቅዩ እሞ ነቶም ብፈተና ዘለዉ ኸዓ ክረድኦም ይከኣሎ እዩ። እግዚኣብሔር ይከኣሎ እዩ። ክረድእ ይከኣሎ እዩ። ስለዚ ኣሕዋተይ ክረድኣና ይከኣሎ እዩ። ናብቲ ክረድኣና ዝኽእል ግን እግዚኣብሔር ናብኡ ንጠምት። ኢየሱስ ክርስቶስ ጎይታ እዩ። ስለዚ ስለ ቃሉ ንእግዚኣብሔር ክነመስግኖ ኢና። ሃሌሉያ፣ ተመስገን ጎይታ። ሓውና የማነ ናብዚ መጺኡ ንእሽተይ ክስታይ እንዳገበረ 5 ደቂቕ ድኸውን ንጎይታ ክብሪ ክንቦ ኢና ስለ ቃሉ። እግዚኣብሔር እሙን ኣምላኽ እዩ። ኦ ተመስገን፣ ፍሉይ ዝብል እዩ ፍቅርኻ። ኦ ተመስገን። እስከ ኣሕዋተይ ኣመስግንዎ ንእግዚኣብሔር፣ ኣመስግንዎ ንእግዚኣብሔር፣ ኣመስግንዎ ንእግዚኣብሔር። ሎሚ እግዚኣብሔር ደጊሙ ከምኡ ኢልና ኣሎ። እዞም ኩሎም ዳዊት ጥራይ ኣይኮነን። ነቡኮዶናጾር ናብኡ ጠሚቱ እግዚኣብሔር ኣእምርኡ መሊስሉ። ነቲ ልዑል ባሪኽዎ፣ ነቲ ልዑል ጠምትዎ። ሃሌሉያ፣ ሃሌሉያ፣ ሃሌሉያ። ራባናማ ሳንዳላ ቦጂኒ ሚግላ ባላ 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 ቦስ። ሙሴ ናብኡ ጠሚቱ ገጹ ጸባሪቑ። ራባንዳ ባላ ባሲ እንዳላ ባላ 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 ቦስ። እስጢፋኖስ ናብኡ ጠሚቱ ብኽብሪ ንጎይታ ርእይዎ። ስለዚ ነቶም ዝቐትልዎ ዝነበሩ ዝገብርዎ ዘለዉ ይፈልጡን እዮም እሞ በደሎም ሕደገሎም ኢሉ። ንምንታይ? ንየሱስ ወዲ ኣምላኽ ብኽብሪ ርእይዎ። ብኽብሪ ዝረኣየ ሰብ እንታይ ዝብል ምሕረት እዩ ዝልምን? ምሕረት ግበረሎም፣ ዝገብርዎ ዘሎ ይፈልጡን እዮም ኢሉ። ሃሌሉያ። ራማና ማሳንዳለ ብለ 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 ብለ። ሃሌሉያ። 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 ተመስገን፣ ተመስገን፣ ተመስገን። ሬባና ማጋላ ቦሽ። ሃሌሉያ። ጠምቶ ንኢየሱስ ነቲ ጅማር እምነትካ፣ ብፈተና ዝሓለፈ እሙን ረዳኢኻ። ጠምቶ ንኢየሱስ ነቲ ጅማር እምነትካ፣ ብፈተና ዝሓለፈ እሙን ረዳኢኻ። ብፈተና ዝሓለፈ እሙን ረዳኢኻ። ጠምቶ ንኢየሱስ ነቲ ጅማር እምነትካ፣ ብፈተና ዝሓለፈ እሙን ረዳኢኻ። ብፈተና ዝሓለፈ እሙን ረዳኢኻ። ጠምቶ ንኢየሱስ ነቲ ጅማር እምነትካ፣ ብፈተና ዝሓለፈ እሙን ረዳኢኻ። ብፈተና ዝሓለፈ እሙን ረዳኢኻ። ኣጆኻ፣ ኣጆኻ፣ ክርስትያን ኣጆኻ፣ የሱስ ምሳኻ ኣሎ ኣብ ውሽጢ ልብኻ። ሃልሃል ዝብል ፍቕሪ ኣርእዮም ንኣሕዋትካ። ኣጆኻ፣ ኣጆኻ፣ ክርስትያን ኣጆኻ፣ የሱስ ምሳኻ ኣሎ ኣብ ውሽጢ ልብኻ። ሃልሃል ዝብል ፍቕሪ ኣርእዮም ንኣሕዋትካ። ጠምቶ ንኢየሱስ ነቲ ጅማር እምነትካ፣ ብፈተና ዝሓለፈ እሙን ረዳኢኻ። ብፈተና ዝሓለፈ እሙን ረዳኢኻ፣ ብፈተና ዝሓለፈ እሙን ረዳኢኻ። ጠምቶ ንየሱስ ነቲ ጅማር እምነትካ፣ ብፈተና ዝሓለፈ እሙን ረዳኢኻ፣ ብፈተና ዝሓለፈ እሙን ረዳኢኻ። ንሱ ንኽንዲ ዝኣክል ምጽራር ተዓጊሱ እዩ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ። ሃሌሉያ፣ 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 ሃሌሉያ። ኣጆኻ፣ ኣጆኻ፣ ክርስትያን ኣጆኻ፣ የሱስ ምሳኻ ኣሎ ኣብ ውሽጢ ልብኻ። ሃልሃል ዝብል ፍቕሪ ኣርእዮም ንኣሕዋትካ። ኣጆኻ፣ ኣጆኻ፣ ክርስትያን ኣጆኻ፣ የሱስ ምሳኻ ኣሎ ኣብ ውሽጢ ልብኻ። ሃልሃል ዝብል ፍቕሪ ኣርእዮም ንኣሕዋትካ። ጠምቶ ንየሱስ ነቲ ጅማር እምነትካ፣ ብፈተና ዝሓለፈ እሙን ረዳኢኻ፣ ብፈተና ዝሓለፈ እሙን ረዳኢኻ። ሃሌሉያ፣ ተመስገን፣ ተመስገን። እግዚኣብሔር ኣምላኽና ነመስግነካ ኣለና። ስለ ቃልካ ተመስገን። እግዚኣብሔር ሕጂ እውን ናባኻ ክንጥምት፣ የዒንትና ኩሉ ናባኻ ጥራይ ክንገብር ብቓልካ ስለ ዝመሃርካና ተመስገን። እግዚኣብሔር ክብሪ ኩሉ ንዓኻ ንበካ ኣለና። መንፈስካ ምሳና ስለ ዝጸንሐ፣ ብመንፈስካ ስለ ዘገልገልካና ጎይታ ተመስገን። ንህዝብኻ ብቓልካ ስለ ዝበጻሕካዮ ተመስገን። በኢየሱስ ክርስቶስ ሽም ስለ ጸንሓና ግዜ፣ ናይ ኣምልኾ ግዜ፣ ናይ ቃል ግዜ ተመስገን። ንህዝብኻ ኩሉ ብየሱስ ስም ንባርኾም ኣለና። ብሽም የሱስ ኣሜን። ፕሮግራምና ከም ዘለዎ እዩ። ኦንላይን ጽባሕ እውን ሰዓት 3 ክጅምር እዩ። ስለዚ ኩላህና ኦንላይን ንከታተል። እግዚኣብሔር ይባርኩም። ተባረኹ።